ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መምሃሪትን መሳጢትን ኣብ ሓቀኛ ዛንታ ዝተመርኮሰት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ገና ተምሃሪት ቀዳማይ ብርኪ እንከለኹ እየ ስነ ጥበባዊት ክኸውን ዝምነ ዝነበርኩ። ኣብቲ ሽዑ ሰዓት ግና ምንም ክእለትን ድሌትን ኣይነበረንን። ግና በቃ ድሌትን ባህግን ሓዲሩኒ። ከምቲ ኩሉ ስነ ጥበባዊ ዘሕልፎም ብዙሓት መሰናኽላት ሓሊፈ እየ ናብ ሕዚ ዘለኽዎ ደረጃ በጺሐ ዘለኹ። ሳላ ዝጸዓርኩን ሳላ ተስፋ ዘይቆረጽኩን ብዘይ ካልኦት ሓገዝ ዝበጻሕኽዎ ደረጃ ስለ ዝኾነ ደረተይ ነፊሐ ኣነ እኮ ምልእቲ ስነ ጥበባዊት እየ እየ ዝብል። ኣብቲ ዝደልዮ ደረጃ በጺሐ ኣለኹ። ህብብቲ ስነ ጥበባዊት ኮይነ ኣብ ልቢ ብዙሓት ኣትየ። ብዙሓት ተኸታተልቲ ኣፍርየ። በቃ እቲ ገና ዕሸል እንከለኹ ዝምነዮ ዝነበርኩ ረኺበ እየ። ኣብ ማሕበራዊ ህይወተይ ግና ዕግብትን ቅስንትን ኣይኮንኩን። በዓልቲ ሓዳርን ኣዶ ክልተ ቆናጁ ደቂ ኣንስትዮን እየ። ገዛይ ሙሉእ እዩ። ደቀይ ዝደለየኦ በሊዐን ሰትየን፣ ዝደለየኦ ተኸዲነን ረጊጸን ይነብራ። ኣነ እውን ከምኡ። በዓል ገዛይ ካብ ስነ ጥበብ ዓለም ወጻኢ እዩ ዝሰርሕ። በዓል ገዛይ ነጋዳይ እዩ። ደቁን ገዝኡን ሓዳሩን ኣዝዩ እዩ ዝፈቱ። ንደቁ ዝገብረለን እዩ ዝጠፍኦ። መብዛሕትኡ እዋናት ነጋዳይ ብምዃኑ ናይ ወጻኢ ጉዕዞታት የብዝሕ እዩ። ድሕሪ ሳልስቲ ወይ ሰሙን ገዝኡ ክመጽእ እንተሎ ከምዚ ዓማውቲ ዘይረኸበና፣ ዝገብረና ዝኾነልና እዩ ዝጠፍኦ። ድሕሪ ዝተወሰነ ግዘ ግና ንበዓል ቤተይ ዘለኒ ስምዒት ቀኒሱ። ምቕናስ ጥራሕ ዘይኮነስ ምጽላእ እውን ጀሚረ። ንምንታይ ይጸልኦ ምህላወይ እውን ምንም ክበርሀለይ ኣይከኣለን። በቃ ካብ መገሻ ተመሊሱ ክንራኸብ ከለና ስምዒተይ፣ ገጸይ ክቕየር ጀሚሩ። በዓል ገዛይ ግና ኣየስተውዓለለይን። ድሕሪ ግዘ ግን ንምንታይ ይቕየር ከም ዘለኹ ኣጥቢቑ ሓቲቱኒ። ምንም መልሲ ኣይነበረንን። ንበይነይ ኮይነ ምስ ሓሰብክዎ ግና ሓፊረ። ብስሩ ምኽንያተይ እንታይ እዩ ክበሃል ኢለ ደጊመ እንተሓሰብክዎ ግና ሓቀይ ኢለ። ዘልኣለምካ ዶ ተዓሪፋ ወዲ ተዓሪፋ ክትኣሪ ገዛኻን ደቅኻን ጠንጢቕካ ትኸድ ኢኻ? ደቀይ በዓልቲ ቤተይ ካብ ገንዘብ ወጻኢ እንታይ የድልየን ኢልካ ዶ ምሕሳብ ይኣብየካ እዩ ይብል ንበይነይ። ሃንደበት ንንውሕ ዝበለ እዋናት ዝቕጽል ተኸታታሊ ናይ ቴሌቪዥን ፊልም ንምጅማር ይሕሰብ ከም ዘሎን ቀንዲ ተዋሳኢት ኮይነ ክዋሳእ ከም ዝሓረዩኒ ናይታ ፊልም ዳይሬክተር ነጊሩኒ ስራሕ ጀሚርና። መብዛሕትኡ ግዘ ክሰርሕ እንተለኹ ኣደይን ወለዲ በዓል ቤተይን ስለ ዝረድኡኒ ደቀይ ብምሉእ ልበይ ምስኦም ገዲፈየን እየ ናብ ስራሕ ዝብገስ። ድሕሪ ዝተወሰነ እዋናት ኣብ ስራሕ እንተለና ምስቲ ቀንዲ ተዋሳኣይ ካብ ሓቢርካ ምስራሕን ምሕዝነትን ዝዘለለ ፍቕራዊ ርክብ ጀሚርና። እቲ ብናይ ስራሕ ምኽንያት ካብ በዓል ቤተይ ክረኽቦ ዘይከኣልኩ ፍቕሪ ካብዚ ኣብ ቀረባ እዋን ብስራሕ ዝተላለኽዎ ተባዕታይ ረኺበ። ካሊእ ዓለም ጀሚረ። ብስራሕ እናመኽነኹ ደጋጊመ ደገ ምሕዳር ጀሚረ። ካሊእ ይትረፍ ካብ ከተማ ወጻኢ ምንም ዓይነት ዝቕረጽ ነገራት ኣብ ዘይብልና እዋን ንቐረጻ ኢለ ናብ ዝተፈላለዩ ከተማታት ምስኡ ከይደ እየ። ኣብዚ እዋን እዚ ግን ፍቕሪ ደቀይን ፍቕሪ ሓዳረይን ምንም ኣይቀነሰን። ብዛዕባ ኩነታት ሓዳረይ፣ ገዛይ ኩሉ ይፈልጥ እዩ። ቅድሚ ሕዚ ምንም ዓይነት ናይ ስነ ጥበብ ስራሕቲ እውን ሰሪሐ ኣይፈልጥን። እዚ ዝበሃል ሃፍትን ንብረትን እውን የብሉን። እዚ ኩሉ ካብ ዓዲ እንወፀሉ፣ ኣብ ዝተፈላለዩ ሕቡባት ቦታታት እንዝናነየሉ ገንዘብ ኣነን በዓል ቤተይን ዘጥረናዮ እዩ። ይኹን ደኣ እምበር እቲ ሃፍታም በዓል ቤተይ ክህበኒ ዘይከኣለ ፍቕሪ ካብዚ ተባዕታይ እዚ ረኺበዮ። ብዙሕ ግዘ ሓዳር ብፍቕሪ ዘይኮነስ ብሃፍቲ እዩ ዝልካዕ። ሃፍታም ስለ ዝኾንካ እኹል ፍቕሪ ረኺብካ ትነብር ኣለኻ ማለት ኣይኮነን። ሃፍቲ ንሓዳር ወሳኒ ነገር እዩ። ፍቕሪ ግን ልዕሊ ሃፍቲ ወሳኒ እዩ። በዓልቲ ቤትካ ገንዘብ ጥራሕ ወቲፍካላ ድሌታ ዘማላእኻላ ኮይኑ እንተ ደኣ ተሰሚዑካ ኣይትተዓሾ። እቲ ተዓሪፋ ወዲ ተዓሪፋ ምእርራይ ግደፍ ማለተይ ዘይኮነስ ንዝተወሰነ ሰዓት ካብ ገንዘብ ወፃኢ ዘሎ ህይወትኩም እንታይ ከም ዝመስል ንምስትብሃል ምልስ ኢልካ ንምርኣይ ፈትን። እምበኣርከስ ናብ ታሪከይ ክምለስ። ኣብዚ ሕዚ ሰዓት ክውስኖም ዘይከኣልኩ ነገራት ኣለዉ። እቲ ሓደ ምስቲ ሓድሽ ፍቕራዊ ርክብ ዝጀመርኩሉ ወዲ ተባዕታይ ክቕጽሎም ዘይክእል እቲ ቀንዲ ምኽንያት ደቀይ በቲነ ካልእ ህይወት ክሓስብ ስለ ዘይክእል እዩ። ደሓን ይኹን ኢለ ምስኡ ሓዳርን ናብራን ከይጅምር ከኣ እቲ ሓደ ኣነ ብ6 ዓመት ይበልጾ እየ። እቲ ካልኣይ ምኽንያተይ ድማ እቲ ፍልጥቲ ምዃነይ እዩ። ካብዚ ኩሉ ድሌተይ ዝዓግተኒ ዘሎ ፍልጥትን ህብብትን ምዃነይ ሎሚ ጸሊአዮ። ከም ድሌተይ ክኸውን ኣይከኣልኩን። በጃኹም በዓልቲ ቤትኩም ፍቕሪ፣ ሰሓቕ፣ ግዘ ምሃበን እምበር ገንዘብ ምውታፍ ጥራሕ ሓዳር ዘለኩም ኮይኑ ዝስምዐኩም እንተ ደኣ ሃሊኹም ንደቃይቕ ደው ኢልኩም ምሕሳብ ጀምሩ ክብለኩም ይፈቱ። ሓፍትኹም እየ ካብ ዘለኽዎ። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ኣብ ትህቡና ርእይቶን ነቐፌታን ካብ ሕዚ ክነመስግነኩም ንፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።